ፀሓይ ዓሪባ ምድሪ ጸልሚቱ ወራት ረከቡ ኩሎም ጸላቱ ሃገር ክዝመት ዓይኑ ዓሚቱ ኣይጽመሞንዮ ሓፋሻ ይብፋን ኤርትራዊ ድነት እዋናዊ ድምፂ ንኹሉ ዜጋ እንሆ ትባፂ ሃብቱ ክዝመት ህዝቡ ካሕረድኢሉ ዘጣምር የለንከምኑ ኣጀቦም ወረር ኣማኺብካ ብግዲ በዓሉ ዓዲ ዋነይ ባር ማዲ ሃገርና ሃገርና ብርካፍ ነፅና መስዋዕት ከሪትና ወለ ቀይድ ብልን ካብ ኩሉ እመትከና ወዳጀ ሓልዮት መጽነቲ ኢሳያስ ንህይወት ህዝቢ ኤርትራ ዓሰርተታት ኣሽሓት ዕሸላት መንእሰያት ኣብ ትግራይ ክትቀዝፍ ወሪሕካስ ትኩርነት ክሳብ ስግኣትና ዝቕንጠጥ እቲ ኣብ ዝሓለፈ ወርሒ ብዘይካን ብሕታዊ ይሕነሕንኡ ንህዝቢ ኤርትራ ትርጉም ኣብ ዘይብሉ ወራር ትግራይ ኣዝሚቱ ኣብ ውሽጢ ሒደት ሰሙናት ኣብ ዘይምልከቶም ኩናት ኣብ ዘይፈልጥዎ መሬት ኣሽሓት መንእሰያት ኤርትራ ዘህለቐ መጽነቲ ውልቀ መላኺ ኢሳያስ ሓላይ ህይወት ህዝቢ ኤርትራ ያኣይ ኮይኑ ትኩርነት ክሳብ ስግኣትና ዝቕንጠጥ ኢሉ ደኣ ብዛዕባ ሓደገኛነት ኮሮና ቫይረስ ብሓተታ ሃውተተ ትኩርነት ክሳብ ስግኣትና ዝቕንጠጥ ምስቲ ጽንቃቕ ሰብኣውነት ዘይብሉ ኣብ ዝሓለፉ 50 ዓመታት ህይወት ኤርትራዊ ምጥሓን ዝተወለፈ መጽነቲ ኢሳያስ ክወዳደር ከሎ ይመላኣሉ ዳ እምበር እቲ ንኤርትራ ዝበጽሓ ዓይነት ኮሮና ቫይረስ መልኣኽ እዩ ነይሩ። ህላዊኡ ካብ ምርግጋጽ ሓሊፉ ሓደ ሰብ እኳ ኣይቀተለን። ኣብ ዝሓለፈ ቕንያት ካብ መልእኽታት ናይቶም ኣብቲ ኩናት ዝውዕሉ ኤርትራውያን መሰኻኽር ከም ዝሰማዕኩሞ ግን ኣብቲ ሎሚ ቕነ ዓንዳሪ ኢሳያስ ኣፈወርቂ ምስ ኣብዪ ኣሕመድ ኣብ ትግራይ ዘካየዶ ባርባራዊ ልፍንታዊ ወራር ኣብ መንጎ ክልተ ሓዊ ጦር ሰራዊትን ቀዛፊ ቀጭ ሕርሙ ምክልኻል ትግራይን ተቐርቂሮም ጠፊኦም ዘለዉ ኣሽሓት መንእሰያት ኤርትራ ህልቂቶም ዘስካሕክሕ እዩ። እቶም ኣብቲ ስለ ናጽነት ኮነ ብዶብ ተመኽኒዩ ድሕሪ ናጽነት ምስ ኢትዮጵያ ዝተኻየደ ዙርያታት ኩናት ዝተሳተፉ ምኩራት ተጋደልቲ ከይተረፈ ከምዚ ዝኣመሰለ ብሓጺር ግዜ ሰብ ዘህለቐ በላዕተኛ ኩናት ኣብ ህይወቶም ከም ዘይረኣዩ ኢሳያስ ኣብ ልዕሊ ኤርትራውያን ጀኖሳይድ ህልቂት ፈጺሙ ከም ዘሎ እዮም ዘዘንቱ። እሞ ኸ ደኣ ኢሳያስ ኣብ ሓደ ሰሙን መንፈስ ቅዱስ ዓሲልዎ ህይወት ህዝቢ ኤርትራ ገዲስዎ ማለት ድዩ ትኩርነት ክሳብ ስግኣትና ዝቕንጠጥ ክብል ብዛዕባ ኮሮና ቫይረስ ዝዋፅእ ዘሎ ኣይፋል ንኢሳያስ ህላዊ ህዝቢ ኤርትራ እምበር ሞት ህዝቢ ኤርትራ ስግኣት ኮይንዎ ኣይፈልጥን። ኢሳያስ ብቐደሙ ንኮሮና ቫይረስ ቤን ተረኽበ ኢሉ ምራኽ ከም ዝረኸበ ዝብኢ ኣፉ ምራቕ መሊኡ ብምርቓ እዩ ተቐቢልዎ። ቅድሚ ትማሊ 19 ታሕሳስ ሚኒስትሪ ጥዕና ብዘውፅኦ መግለጺ ኮሮና መሰረት ኣብ ኤርትራ ጠቕላላ ቝፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 754 ክበጽሕ ከሎ 580 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ከም ዝተፋነዉ 174 ድማ ብሆስፒታላት ተዓቒቦም ከም ዝርከቡ ይሕብር። እቲ መግለጺ ከም ዘመልክቶ ኣብ ኤርትራ ብምኽንያት ኮሮና ዝሞተ ሓደ ሰብ እኳ የልቦን። በዚ መሰረት ኣብ ዓለም እታ ብዝተሓተ ደረጃ ኮሮና ቫይረስ ክብረ ወሰን ጨቢጣ ዘላ ሃገርና ኤርትራ ክንሳ እቲ ኣብ ዓለም ንኮሮና ቫይረስ ንፖለቲካዊ ኣጀንድኡን ወተሃደራዊ ዕንደርኡን ብዝለዓለ ደረጃ ዝምዝምዞ ዘሎ ቀዳማይ መራሒ ዓለም መጽነቲ ውልቀ መላኺ ኢሳያስ እዩ። ሕቡራት መንግስታት ኣሜሪካ ብሰንኪ ኮሮና ቫይረስ ዘጋጠማ ሞት ልዕሊ 300,000 በፂሑ ኣሎ። ዳርጋ 6 ዕፅፊ ናይቲ
ካብ 1955 ክሳብ 1975 ናብ ቬትናም ዝተኸየደ ህዝቢ ኣሜሪካ ብብዝሒ ህልቂት ሰራዊቱ ብምስክሕካሕ ዝዝክሮ ኩናት ቬትናም ማለት እዩ። ልክዕ ንምዃን ኣብቲ ናይ 20 ዓመታት ኩናት 58,220 ወተሃደራት እዮም ሞይቶማ። ነቲ ዝጠፍአ ህይወትን ብሰንኩ ኣብ ስድራ ቤታት ኣሜሪካ ዝሰዕበ ማሕበራዊ ነውፅን ቅልውላውን ድማ ክሳብ ሕጂ ክዝክሮ ይነብር ኣሎ። እንተኾነ እታ ብኮሮና ቫይረስ 16 ዕፅፊ ሞት ዘጋጠማ ኣሜሪካ ቁጠባውን ማሕበራውን ሳዕቤናት ናይቲ ለበዳ ንምክሕሓስ ቀይዲ ምንቅስቓስ ንምፍኳስ ኣብ ቀጻሊ ምጉትን ምትዕፅጻፍን ኣብ እትርከበሉ ዘላ እዋን እታ ጽቡቕ ዕድል ኮይኑ ብዅሉ ከይትውጻዕ ብድንጋፀ ኣምላኽ ሓደ ሞት ዘየጋጠማ ኤርትራ ኢሳያስ ምርጋት ክብል ብዘተኣታተዎ ቀይዲ ምንቅስቓስ ሓንሳብ ምስተዓፅወት ኣይትኸፍተትን። ከምቲ ዓመት ምሉእ ዝደጋገምናዮ እቲ ብምኽንያት ኮሮና ዝተኣወጀ ምርጋጥ ከምኡ ኢሉ ዓመት ምሉእ ምጽንዑ ግን ንህዝቢ ኤርትራ ካብ ለበዳ ቫይረስ ንምድሓን ዘይኮነስ ንህዝቢ ኤርትራ ብገገዝኡ ረጊጡ ነቲ ምስ ኣብይ ኣብ ትግራይ ወራር ንምክያድ ዝገብሮ ዝነበረ ወተሃደራዊ ምድላዋት እንተላይ ምእታው ጦር ሰራዊት ኢትዮጵያ ናብ ኤርትራ ካብ ዓይኒ ህዝቢ ኤርትራ ተኸዊሉ ብናጽነት ንኸሳልጦ ማዕሪኡ ድሕሪ 2018 ውዲት ኢሳያስ ዝተጋህደሉን ዘይተዋሕጠሉን ሓቀኛ ኤርትራዊ ንኢሳያስ ንምቅዋም ካዕለብጥ ስለ ዝጀመረ ምንቅስቓሳቱ ናብ በዳሀይ ህዝባዊ ተቃውሞ ከይምዕብል ንምኹላፉ ኣሽሓት ሃሱሳት ብምውፋር ዘካይዶ ዝነበረ ስለያዊ ምጽንጻን በቲ ቀይዲ ኮሮና ዝያዳ ንኸጽንዖ ተጠቒሙሉ እዩ። ብሓጺሩ እቶም ናይ ኮሮና ቫይረስ ንኢሳያስ ከም ሰራዊት እዮም ኣገልጊሎሞ። ኣብ ኤርትራ ኣዝዩ ጽኑዕ ቀይዲ ምንቅስቓስ ኣብ ዘኽረረሉ ግዜ ኣብ ውሽጢ ሃገር ብዘይካ ኮሮና ዘየማትእ ባዕዳዊ ስግኣት ዘይነበረ ክንሱ መላእ ሰራዊት ኤርትራ ብናይ ጽዕነት መካይን ኣብ ቀጻሊ ምንቅስቓስ ጸሚዱ ካብ 50,000 ንላዕሊ ዝግመት ጦር ሰራዊት ኣምሓራ ብኤርትራ እቲዩ ኣብ ትግራይ ዕንደራዊ ወራሩ ምክያዱ ድማ ከምቲ ዝጠቐስናዮ ድሕነት ህዝቢ ኤርትራ ዘይዓጦ ህልቂት ህዝቢ ኤርትራ ዘይግድሶ ፋሽሽታዊ ፍጡር ምዃኑ ዘረጋግጽ እዩ። እቲ ወርሒ ኣብ ዘይመልእ ግዜ ንኤርትራዊ ምስ ጦር ሰራዊት ጸሚዱ ኣብ ዘካየዶ ኩናት ኣብ ልዕሊ ህይወት ኣውሪድዎ ዘሎ ጅምላዊ ጀኖሳይድን ህልቂትን እሞ ኣምላኽ ደኣ ኸኣሎ ይሃብ እምበር ካብ ኣሃዙ ዛንቲኡ ካብ ዛንቲኡ ኣሃዙ ንብዓት መሳኪን ኣዴታት ኤርትራ ክትጻወሮ ከም ዘይክእል እቲ ብወግዒ ዘይንገር መርድእ ብሕጓ ገዛገዛ ምስ ኣተወ ዝገሃድ እዩ። መቸም እቲ ትኩርነት ክሳብ ስግኣትና ዝቕንጠጥ ዝብል ንህዝቢ ኤርትራ ንምህውታት ዘልዕሎ ዘሎ ተረካብ ኣጀንዳ እንዲ ዛዕባና ብጽሙቕ ዝበለ መንገዲ ክረአ ኸሎ ኢሳያስ ብምኽንያት ኮሮና ዘተኣታተዎ ቀይዲ ምንቅስቓስ ነቲ ኩናት ንምክያድ ዓይኒ ህዝቢ ኤርትራ ንምሽፋን ከም እተጠቕመሉ ሕጂ ድማ ከምዚ ዝበልናዮ ህልቂት ደቁ ዝበዝሖ ህዝቢ ኤርትራ ደቅና ትርጉም ኣብ ዘይብሉ ኩናት ሃሊቖም ኢሉ ፍሕትሕት ከይብልን ከይነዓዓብን ኣብ ገገዝኡ ተኾርሚዩ ክነብዕ ንሱ ኸኣ ነቲ ዝኣለሞ ውዲት ምልሓቕ ኤርትራ ኣብ ዘይጸገም ከም ድላዩ ገይሩ ከሰላስሎ ይውጥኑ። ብኻልእ ኣዘራርባ ቀዳማይ ነቲ ብቐደሙ ትስርዓት ኣብ ወግዓዊ መራኸቢታቱ ከምዘይለዓል ገይሩ ክዓብጦ ዝፈተነ ብኻልእ ኣማራጺ ማዕከናት ዜና ህዝቢ ክሰምዖ ዝጸንሐ ወረ ኩናትን ሳዕቤናቱን ንምርስሳዕ ካልኣይ ቀይዲ ምንቅስቓሱ ኣጽኒዑ ንዝኾነ ከም ሳዕቤን ናይዚ ኩናት ክኽሰት ዝኽእል ፖለቲካዊ ምንቅስቓስ ንምቁጽጻር ሳልሳይ ድማ ምናልባት ዋላ ህዝቢ ኤርትራ ዳዕዲዑ ፈሊጥዎ ኸሎ ገና ኣብ ኩናት ኢደያ እተኹን እንዲ ዝብል ዘሎ መቸም ነቶም ብብዝሒ ሃሊቖም ዘለዉ ኣባላት ሓይልታት ምክልኻል ብሰላሕ መላሕ ንስድራ ቤቶም መርድእ ኣብ ዘብጽሓሉ ግዜ እኹል ምኽንያታት ክረክብ ከጸግሞ ስለ ዝኽእል መን ይፈልጥ ነዚ ሕጂ ኣጋኒኑ ዝዛረበሉ ዘሎ ለበዳ ኮሮና ቫይረስ ብሓተታ ነጊርናኩም ነርና እንዲና ደቅኹም ብኮሮና ተለኺፎም እዮም ሞይቶም ኢሉ ከም ምኽኔታ መርድእ ከይጥቀመሉ እውን ይኽደነና። እዚ ንማለቱ ብሃሰሰ ለባም ኣይኮንኩን ዝጠቕሶ ዘለኹ ካብ ኤርትራ ብቐጻሊ ዝመጹና ዘለዉ ሓበሬታታት መጽነቲ ኢሳያስ
ጻዕቀናይ ትጥፍኣት መታን ህዝቢ ኤርትራ ከይፍለጦ ጸጸኒሑ ብታሕቲ ታሕቲ ልኡኻት ሞቱ ናብ ስድራ ቤታት እናሰደደ ንገሊኦም ወድኹም ጓልኩም ብመኪና እናተጓዕዙ ሓደጋ ጋጢምዎም ተሰዊኦም ንገሊኦም ድማ ክትሓስቦን ክትዛረበሉን ዘደንፁ ኣሰኪፉናኦም ብዜና ካብ ምጥቃሱ ንግዚኡ ዘይደፈርናዮ ዓይነት ምህዞ ብምዝውታር ኣዴታት ትግራይ ነቲ ዝጥቀምሉ ዝነበሩ ማይ ስሚ ምስ ነስነሳሉ ብኣልማማ ካብ ዝተሰውኡ ብዙሓት ሓደ እዩብሉ ከም ዘለዉ እዩ ዝንገር ከምቲ ዝጠቐስናዮ እቲ ኣጋጢሙ ዘሎ ህልቂታ እዝዩ ብዙሕ ስለ ዝኾነ እዚ ምህዞ ሓደጋ መኪናን ስምን ንዅሉ ክሽፍነሎም ስለ ዘይክእል ንኮሮና ቫይረስ ከምቲ ደጋጊሞም ከም ሰራዊቶም ዝጥቀምሉ ዘለዉ ከም ምኽንያት ሞት እውን ክጥቀምሉ ዘጸግሞም ነገር ኣሎ ክብሃል ከቶ ኣይከኣልን መጽነቲ ኢሳይያስን መጋበርያታቱን ንህዝቢ ኤርትራ ንምጽናት ዘይምህዝዎ ተንኰልን ዘይውዕልዎ ክፋእን የለን እሞ ኸ ደኣ ህዝቢ ኤርትራ ሕጂ ኸ በዚ በኽሪ ኮሮና ቫይረስ ብዛዕባ ሕሳስ ልደ ኮሮና ቫይረስ ዘዘንትዎ ዘሎ ጽውጽዋይ መጽነቲ ኢሳይያስ ክትዘናጋዕ ኢኻ ማለት ድዩ ሓቂ ሓይሽ ዋላ እኳ ድሕሪቲ ብ1992 ብፈጠራ ደባዊ ምስሕሓብ ዝተኻየደ ኣሽሓት ኤርትራውያን መንእሰያት ዝበልዐ ኩናት ኣብዝሓለፈ 20 ዓመታት ብጉዕዞ ስደትን ገልታዕታዕን ክንዶኦም ዝኾኑ ኤርትራውያን ጠፊኦም እናሃለዉ መጽነቲ ኢሳይያስ ብዛዕባ እቲ ዝቐደመ ኩናት ሓላፍነት ከይተሰከመ ኣብ 2020 ዓመተ ምህረት ንሰራዊት ኤርትራ እንተ ብግዱ እንተ ብውዱ ኣብ ካልእ ዙርያ ኩናት ኣእትዩ ብዙሓት ንጹሃት ኤርትራውያን ኣብ ምህላቕ ተዓዊቱ ኣጀንዳ ኢትዮጵያውነቱ ንምዕዋት ምስጓሙ ገና ቁጥዒ ኣይዛሓለን እንተኾነ ሽሕኳ ዝእዋን ካብ እኽሊ ክርዳድ ዝበዝሓሉ ግዜ እንተመሰለ ጽቡቕ ዕድል ኮይኑ ካብ ክሻ ኽርዳድ ንዘርኢ ዝኸውን ጥዑይ እኽሊ እውን ክርከብ ስለ ዝከኣል ስለ ትውፁዕ ህዝቢ ኤርትራ ኣብ ጎረሮ ዝያ ኣላፍ ዘጥፍእ ዘሎ ሓደ መጽነቲ ውልቀ ሰብ እትሽከል ሓንቲ በሊሕ ቅርኒብ ዘለዋ እኽሊ ክትርከብ ተስፋ ገብር ብኣንጻርቲ ማልቲ ቪታሚን ዝበሃል ማእዛን መድሃኒትን ኢሳይያስ ንህዝቢ ኤርትራ ንገዛእ ርእሱ ካንሰርን ኮሮና ቫይረስን ዝኣመሰሉ ብዙሓት ቀዘፍቲ ሕማማት ዘጠቓለለ ሕማም እዩ ካብ ኮሮና ቫይረስ ንላዕሊ ክጽላእን ክህደንን ድማ ኣለዎ እምበኣር ስግኣት ህዝቢ ኤርትራ ካብ ማንም ንላዕሊ መጽነቲ ኢሳይያስ ኣፈወርቂ ካብ ኮነ ትኩርነት ክሳብ ስግኣትና ዝቕንጠጥ ምልኪ ፍረስ ሕጊ ይንገስ ፀሓይ ኣሪባ ምድሪ ጸሚቱ ወረት ረከቡ ኩሎም ጸላቱ ሃገር ክትዝመት ዓይኑ ዓሚቱ ኣይፅም መሞንዮ ሓፋሻይ ብፋና ኤረትራውትጠት እዋናዊ ድምፂ ምኹሉ ዜጋ እንሆ ትባፂ ሓብቱ ክትዝመት ህዝቡ ካሕረዲዱ ዘጣምር ዮላንታም ኣጀቦም ወረር ኣማ ኺብካ ብግዲ ባዕሉ ዓዲ ዋነይ ባር ማዓዲ ብኢና ሃገርና ብኢና ሃገርና ብርካ ክነፅና መስዋት ክሪትና ወለቐይድብልን ካብ ኩሉ እመትከና